ማርቆስ ሉቃስ ወዮሐንስ አርባዕቱ ወንጌላውያን ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ወንጌል ሉቃስ ናይዚ ወንጌል ጸሐፊ አውሽጥ ዝ ወንጌል ሉቃስ እኳ እንተዘይተረኽበ ዶክተር ሉቃስ ከም ጸሐፎ ብዙሕ ዝኾነ መረዲኢታት ኣለዉ። ወንጌል ሉቃስ ግብረ ሐዋርያትን ዝጸሐፈ ንሓደ ቴዎፍሎስ ዝበሃል ሰብ ኮይኑ እዚ ድማ ኣብ ግብረ ሐዋርያት ምዕራፍ 1 ብንጹር ንረኽቦ እዩ። ቴዎፍሎስ ማለት ናይ እግዚአብሔር ፈታዊ ዓርኪ ክኸውን ከሎ እዚ ሰብኣይ ሮማዊ በዓል ስልጣን ወይ ከዓ ዓብይ ስልጣን ዘለዎ ብርጅዋ እዩ ዝብል ኣበሃህላ ብዙሕ ሓቅነት ዘለዎ ይመስል። ወንጌል ሉቃስ ዘንጸባርቆ ሓቂ ኢየሱስ ፍጹም ኣምላኽ ፍጹም ወዲ ሰብ ምዃኑ እዩ። ኩሉ ውሉድ ምርካብ ተኣምራትን ናይ እግዚአብሔር ህያብ እኳ እንተኾነ ነገር ግን ቅድሚ 20 ወለዶ ናይ ተኣምራት ተገሊጹ እዩ። ወዲ ተወሊዱ ወዲ ኣምላኽ ዶክተር ሉቃስ ክገልጽ ከሎ ኣብ ብናይ መለኮት ኣደ ድማ ሰብ እዩ ኣምላኽ ብስጋ። ዶክተር ሉቃስ ካለ ሪፖርት ጸብጻብ ዝገበረልና ብናይ ኤልያስ መንፈስ ዝተገልጸ ከቅድሚ ክርስቶስ ድማ መገዲ ዝጸረገ ዮሐንስ መጥምቕ ዘካርያስን ኤልሳቤጥን ኣብ እርጋኖም ካብ ኣምላኽ ከም ዝተዋህቦም ንርኢ። ዶክተር ሉቃስ ብፍላይ ዘቐመጦም ሰባት ድማ ምጽንናዕ እስራኤል ዝጸባበ ዝነበረ ስምዖንን ሓና ጓል ፋኒኤልን ዝገለጽዎ ሓቂ ኣሎ። ኢየሱስ እቲ መድሓንን እቲ መሲሕ ክርስቶስ እዩ። ዝተጻሕፈሉ ዕላማ ናይ ኢየሱስ ክርስቶስ ሕይወት ንምንጽብራቕን ኢየሱስ ክርስቶስ ፍጹም ሰብ መድሓንን ምዃኑ ንምግላጽ እዩ። እቲ ቁልፊ ዝኾነ ቃል ኣብ መጽሓፍ ሉቃስ ምዕራፍ 19 ካብ 9-10 ዘሎ ኮይኑ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ ንስኻ ኸዓ ወዲ አብርሃም ስለ ዝኾንካ ሎሚ ነዛ ቤት ምድሓን ኩነላ በሎ። ኣብ መጨረሻ ወንጌል ሉቃስ ብትክክል ብምስትውዓል እንተተረዲእናዮ ናይ ክርስቶስ ሕይወት ብትክክል ተንጸባሪቑ ንረኽቦ። ኢየሱስ ወዲ ሰብን እንደገና ወዲ ኣምላኽ ምዃኑ ስለዚ ንእግዚአብሔር ኣብዚሕና ከነኽብሮ ከነመስግኖ ይግባእ። ምክንያቱ መድሓኒ ንኩሉ ህዝቢ ስለ ዝተገልጸ ንሱ ድማ ኢየሱስ ክርስቶስ መድሓኒ ዓለም ብምዃን እዩ። እዚ ዝረኣናዮ ድሕረ ባይታ ናይ ወንጌል ሉቃስ ኮይኑ ምዕራፍ 1 ቁጥሪ 1 ነዚ ኣባና ብርግጽ እተኣምነ ነገር ዛንታኡ ክጽሕፉ ብዙሓት ካብ ዝጅምሩ እቶም ካብ መጀመርታ ብዒንቶም ዝረኣዩን ኣገልገልቲ እቲ ቃል ዝነበሩን ከም ዝነገሩና ኣታ ክቡር ቴዎፍሎስ ኣነ ከዓ ንኩሉ ኣደላዲለ ካብ ጥንቲ ስዒበዮ እየ እሞ ሓቂ እቲ እተምሃርካዮ ምህሮ ኣጸቢቅካ ምእንቲ ክትፈልጥሲ በብተራኡ ክጽሕፈልካ ይረኣየኒ ኣሎ። ብስራት ልደት ዮሐንስ መጥምቕ ቁጥሪ 5 بزمن هيرودس نكوس يهودا كاب كفل أبيا زكرياس زبال كان نبره كاب أوالد آرون كا إلسابيت تبال سريتي نبرتو كلتيوم كا أبتر معاملة فرق أن نبرو بكل تزازات እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ቁጥሪ 8 ኮነ ድማ ብተራ ወገን ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናትና ቤት መቅደስ ኣምላኽ ኣትዩ ዕጣን ክዓጥን ብዕጨት በጽሖ። በቲ ግዜ ዕጣን ከዓ ኩሉ እቲ ብዙሕ ህዝቢ ወፃ ኮይኑ ይጽሊ ነበረ። በቲ ወገን የማን መስውኢ ዕጣን ድማ መልአኽ እግዚአብሔር ደው ኢሉ ተራእዮ። ዘካርያስ ከዓ ርእይዎ ሰንበደ ፍርሃቱን ወደቆ። እቲ መልአኽ ድማ በሎ ዘካርያስ ጸሎትካ ተሰሚዕልካ እዩ እሞ ኣይትፍራህ ሰበይትካ ኤልሳቤጥ ወዲ ክትወልደልካ እያ ስሙን ዮሐንስ ክትሰምየኻ
ንሱ ሓጎስን ተድላን ክኾነልካ እዩ ብልደቱ ከዓ ብዙሓት ክሕጎሱ እዮም ኣብ ቅድሚ እግዚኣብሔር ዓብዪ ክኸውን እዩ እሞ ወይንን ዘስክር መስተን ከዓ ከቶ ኣይትሰትን እዩ ገና ኣብ ከርሳ ኣዲኡ ከሎ መንፈስ ቅዱስ ክመልኦ እዩ ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም እዩ ንሱ ብቑዕ ህዝቢ ንእግዚኣብሔር ከዳሉ ልቢ ኣቦታትና ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ከቅድሚኡ ክኸይድ እዩ ዘካርያስ ከዓ ነቲ መልኣኽ ኣነ ኣሪጌ ሰበይተይ ከዓ ዕለተ ሓሊፉ እዩ እሞ ነዚ ንምንታይ ክፈልጦ የበሎ እቲ መልኣኽ ከዓ መሊሱ በሎ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ ክዛረበካን እዚ ድማ ከበስረካን እየ ናባኻ እትለኣኩ እነሆ ከዓ ነቲ ብግዚኡ ዝፍጸም ዘረባይ ስለዘይኣመንካ ክሳዕታ እዚ ነገር እዚ ዝኾነላ መዓልቲ ዓባስ ክትከውን ምዝራብ እውን ክትስእን ኢኻ እቶም እኩባት ሰብ ከዓ ንዘካርያስ ይጽበይዎ ነበሩ እቲ ኣብ ቤት መቕደስ ምድንጓዩ እውን ኣስተንከሮም ምስ ወፀ ድማ ክዛረቦም ኣይከኣለን ሽዑ ኣብ መቕደስ ረኣይ ከም ዝረኣየ ፈለጡ ንሱ ድማ ብኢዱ ኣመልከቶም ዓባስ ኮይኑ እውን ይነብር ነበረ ኮነ ድማ ቅነ ምግልጋሉ ምስ ኣብፅሐ ናብ ቤቱ ኸደ ቁፅሪ 24-25 ድሕሪተን መዓልታት እትየን ኤልሳቤጥ ሰበይቱ ጠነሰት እሞ ጎይታዬ ንዓይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ከርሐቕ ከም ዝገበረለይ ኢላ 5 ወርሒ ነፍሲ ሓበአት ብስራት ልደት ኢየሱስ ክርስቶስ ቁፅሪ 26-27 ሳድሰይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላኸ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓፅየት እያ ስምታ ድንግል እዚኣ ከዓ ማርያም እዩ እቲ መልኣኽ ናብኣ ኣትዩ ኣትምልእተ ጸጋ እግዚኣብሔር ምሳኺ እዩ እሞ ባህ ይበልኪ ካብ ኣንስቲ በርኽቲ ኢኺ በላ ንሳ ምስ ረኣየቶ በቲ ዘረባኡ ሰንበደት እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት እቲ መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ እኖ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብዪ ክኸውን ወዲ ልዑል እውን ክበሃል እዩ እግዚአብሔር አምላክ ድማ ዝፋን አቡ ዳዊት ክቦይ ንሱ ኣብ ቤት ያዕቆብ ንዘላለም ክነግስ እዩ መንግስቱ ከዓ መወዳእታ የብላን ማርያም ድማ ነቲ መልአክ እዝኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ እቲ መልአክ ከዓ መሊሱ መንፈስ ቅዱስ ክወርደኪ ሓይል ትልዕልውን ከፍለለልኪ እዩ ስለዚ ከዓ እቲ ዝውለድ ቅዱስ ወዲ አምላክ ክበሃል እዩ እነሆ ኤልሳቤጥ እታ ዘመድቲ እኳ ንአምላክ ዝሰኣኖ ነገር ስለዘይልቦ ኣብ እርግናኣ ወዲ ጠኒሳ ኣላ ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ ማርያም ከዓ እኒኹ ኣነ ባርያ እግዚአብሔር ከምቲ ዘረባኻ ይኹነለይ በለት እቲ መልአክ ድማ ካብኣ ሓለፈ ማርያም ንኤልሳቤጥ ከም ዝበፅሓታ ቁፅሪ 39 በጥቕነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደይበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ድረኽቲ ኢኺ ፍረ ከርስኺ እውን ብሩኽ እዩ ኣደ ጎይታይ ናባይ ክትመፅኸ እዚ ካበይ ይኮነለይ እኖ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጎስ ተሰራሰረ እቲ ካብ እግዚአብሔር እተነግረላ ቃል ክፍጸም እዩ እሞ እታ ዝኣመነት ብረኽቲ እያ ጸሎት ምስጋና ማርያም ቁፅሪ 46 ማርያም ድማ በለት ነፍሰይ ንእግዚአብሔር ተዕብዮ መንፈሰይ ከዓ በኣምላኽ በቲ መድሓንየ ይባህ ይብሎ ውርደት ባሪኣኡ ስለ ዝረአየ እቲ ሓያል ዓብ ነገር ገይሩለይ እዩ እሞ ስሙ ቅዱስ እዩ እነሆ ካብ ሕጂ ኩሎም ወለዶ ብፅእቲ ክብልሉ እዮም ምሕረቱን ነቶም ዝፈርህዎ ንውሉድ ወለዶ ይነብር ሓይሊ ብቕልጥሙ ገበረ ንኹርዓት ብሓሳብ ልቦም ዘረዎም ንሓያላት ካብ ዝፈውንቶም ኣውረዶም ንተዋረዱ ካልዕል ኣበሎም ንጥሙያት ብፅቡቕ ነገራት ዝገቦም ንሃብታማት እውን ጥራይ ኢዶም ሰደዶም ከምቲ ንቦታትና ንኣብርሃምን ንዘርኡን ዝነበሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባርያኡ ተቐበሎ ቁጥሪ 56 ማርያም ኣስታት 3 ወርሒ ዝኣክል ምስኣ ወርሐት
دحار كأ نبيتا تملست لدت يوحنس مطمع قصري 57 إلسابيت كتولد أوارحا بتحي ودون ولدت قربابتان أزمادان دما እግዚአብሔር ምሕረቱ ከም ዘዕብየላ ሰሚዖም ምስኣ ተሓገሱ ኣብ ሳምነይቲ መዓልቲ ድማ ኮነ እቲ ህፃን ክገዝርዎ መፁ ብስም ኣቡኡ ከዓ ዘካርያስ ሰመይዎ ሽዑ ኣዲኡ ኣይፋሉን ዮሐንስ እዩ ዝስመ ኢላ መለሰት ንሳቶም ካብ ዓለትኪ በዚ ስም እዚ እተሰመየ የልቦን በልዋ ነብኡ ድማ እንታይ ክስመ ከም ዝደሊ እናመልከቱ ሓተትዎ ንሱን እሽቶ ሰሌዳ ለሚኑ ስሙ ዮሐንስ እዩ ኢሉ ጸሓፈ كلهم كا تجرموا بوبو أفو تخفت لسانون تفتحه ناملخ نامس بنوها تزاربه أب كلهم قرابتهم كا فرحات كونه زل إذن جرزي أب كل زبان يهودا توري سمعوا زبنو كا زلسان زس انت يكون كون إلهم أب لبهم حازو إذا جزء دما مسؤو نبرت تنبيت زكارياس قطري سوسان شوعتن نبو زكارياس دما منفس قدس ملو كم زيلون تنبي نزبو سلزبطحو من التبجو من እግዚአብሔር አምላክ እስራኤል ይባረክ ከንቲበቶም ካፕተን ዝነበሩ በአፍ ቅዱሳን ነቢያት ተዛረቦ አቤት ዳዊት ባሪያኡ ቀርን ምድሓን አተንሳልና ካፕሰላትናን ካብኢድ ኩሎም ዝጸልኡናን ተሕነና ወሳቦታትና ምሕረት ክገብር ቅዱስ ኪዳኑ ክዝክሮ እቲ ነቦና አብርሃም ዝመሐለሉ መሐላ ከበና በቅድስናን በጽድቅን በኩሉ ዕለትና አብቅሪኡ ካብኢድ ጸላትና ድሕና بزي فرحات كانوا ملوخينا أتا هتسان نسحا دما نهزبو بهدقات حقاتهم سلطة مدحان كتوبهم مقد خطقنا كاكرمي قويتاخد كايد إخا مو نبي لعل كتب بها الإخا ناقارنا ناب مقد سلام كقنا نتوم أبسلماتن الدنموتن تقميت أمزلو كبره سلا رح مهرات أملخنا بؤو قابل علي بركيت صحي كبس حنا إيو قطري 8 أتلسان عبي بمنفس كعدل دلي كساعتان إسرائيل تقد سلام عالتون عبرخا ينبر النبرة